ሰብኣዊ መሰል ረዚን መስዋእቲ ዝኸፈለ ህዝቢ። ኣብ ውሽጢ ሃገርን ወጻእን ዝርከብ መላእ ህዝቢ ኤርትራ ሎሚ ምሸት ነቶም ጸላም መግዛእቲ ቀንጢጦም ብርሃን ናጽነት ዝረኣይዎ ሰማእታት ንዝርዝነት ሞይኦም ብዘድምቕ ኣገባብን ስርዓትን ከም ወትሩ ልማዱ ቀንዴል ወሊዑ ክስብኾም ከምሲ እዩ። ጽባሕ ድማ ሃገር ኣብ ረዚን ዝኽሪ ክትውዕል እያ። ከም ዝፍለጥ ህዝቢ ኤርትራ ኣብ መፋርቕ ዝሓለፈ ዘመን ቀጥታዊ መግዛእቲ ኣብ ዘብቅዓሉ እዋን ከም ኩሎም ግዙኣት ህዝብታት መሰል ናጽነት ይግብኦ እኳ እንተነበረ ንስትራቴጂያዊ ረብሓ ሕቡራት መንግስታት ኣሜሪካ ተባሂሉ ናጽነት ከይረክብ ተኸልኪሉ እዩ። ነዚ ዓመጽ እዚ ብምቅዋም ሰብኣዊ ክብረትን መሰልን ህዝቦም ንምርግጋጽ ብልዑል ጅግንነት ዝተቓለሱን ዝተበጀውን ኣፍቀርቲ ህዝብን ሃገርን ሰማእታት እንተዘይረክብ ድማ ብመጠን ዝገጠሞም ከቢድ ተጻብኦን ዓለማዊ ውዲትን ከም ህዝብን ሃገርን ካብ ካርታ ዓለም ተሓኺኹ ኤርትራዊ መንነት ተረሲዑ ምሃለወ። እዞም ብሉጻት ሰማእታቱ ኩሉ ውልቃዊ ባህግታትን ድሌታትን ሰዊኦም ኣእምሮኣውን ጉልበታውን ጸዓቶም ጥራይ ዘይኮነ እንተላይ ዘይትትካእ ህይወቶም ንሰብኣዊ ክብረትን መሰልን ህዝቦም ሳላ ዘወፈዩ ግን ህዝቢ ኤርትራ ከምቲ ዓለም ህላዊኡ ከብቅዕ ዝፈረደቶ ነበረ ኣይተባህለን። እኳ ደኣ ካብ ባርነት ተገላጊሉ ሰብኣዊ ክብረቱን መሰሉን ኣረጋጊጹ ናጻ ሃገርን ህዝብን ክኸውን በቒዑ ብረዚን መስዋእቲ። ታሪኽ ቃልሲ ህዝቢ ኤርትራ ንናጽነት ዓሳን ባሕርን ብማዕረ ግዳይ ዝኾኑሉ ታሪኽ እዩ። ገዛእቲ ኢትዮጵያን እቶም ከሎ ገና ህዝቢ ኤርትራ ሰብኣዊ መሰሉ ከይረክብ ዝዓንቀጹ ደገፍቶምን ሕጋዊ ቃልሲ ህዝቢ ኤርትራ ንመሰል ርእሰ ውሳኔ ንምጭፍላቕ ዝተኸተልዎ ፖሊሲ ዓሳ ንምጽናት ባሕሪ ምንጻፍ ዝብል እዩ ነይሩ። በዚ እኩይ ፖሊሲ እዚ ኣብ ልዕሊ ሰላማዊ ህዝቢ በልማማ ዝተፈጸመ ቅትለትን ግፍዕታትን ጸዊኻ ኣይውዳእን። ታሪኽ ገዛእቲ ኢትዮጵያ ኣብ ኤርትራ፣ ታሪኽ ጃምላዊ ቅትለትን ማሕረድን፣ ታሪኽ ምንዳድን ምዕናውን ዓድታት፣ ታሪኽ ምርሻንን ምሕናቕን መንእሰያት፣ ነብሰ ጾር ኣዴታትን ህጻናትን ከይተረፈ ብሳንጃ ናይ ምዝልዛል ታሪኽ ኣረሜንነት እዩ። በዚ ናይ ሕረድ፣ ዝመት፣ ኣቃጽል ጭካኔ ህዝበን ብእኩብ ተረሺኑ፣ ኣባይተን ተቓጺሉ፣ ንብረተን ተራስዩ ዝባደማ ዓድታት ማእለያ የብለንን። ቃልሲ ህዝቢ ኤርትራ ንሰብኣዊ መሰልን ክብረትን ንምድቋስ፣ ከምዚ ዓይነት ጃምላዊ ህልቂት፣ ዓመጽ ኣብ ልዕሊ ሰብኣውነትን ሰፊሕ ናይ ኲናት ገበንን ኣብ ዝፍጸመሉ ዝነበረ እዋን ግን፣ ሰብኣዊ መሰልን ስልጡን መትከላትን ዝመጻደቕ ማሕበረሰብ ዓለምን ትካላቱን፣ ነዚ ቅሉዕ ተግባር ንምኹናን ብጩቕ ክብል ኣይተሰምዐን። የግዳስ፣ ህዝቢ ኤርትራ ብዓንተብኡ ፍትሕን መሰልን ብቓልስን ጽንዓት ኣብ ዕላማን እምበር ብትኳቦን ድንጋጸን ከም ዘይርከብ ኣሚኑ እዩ ሰብኣዊ መሰሉ ንምርግጋጽ ተጋድሉ ዘንቀለ። ቃልሱ ንምጭፍላቕ ኣብ ልዕሊኡ ዝተኻዕወ መጠን ኣልቦ ሓውን ዓረርን፣ ዝወረዶ ማእለያ ዘይብሉ ግፍዕን በደላትን ብጽንዓት ተጻዊሩ፣ ረዚን መስዋእቲ እናኸፈለ ጸኒዑ ብምቅላስ ድማ፣ ኣብ መወዳእታ ብገዛእ ቅልጽሙ ሰብኣዊ መሰሉን ክብረቱን ጨቢጡ ናጻ ሃገር ክኸውን በቒዑ። ይኹን እምበር፣ ህዝቢ ኤርትራ ብቓልሱ ዘረጋገጾ ናጽነት ዘይተዋሕጠሎም ታሪኻውያን ተጻባእቱ፣ ካብ ሓሙኽሽቲ ኲናት ተንሲኡ ሃገሩ ንምህናጽ ኣብ ዝተበገስሉ እዋን፣ እንተቐዶ ልኡላውነቱ ንምቕልባስ፣ እንተዘይቀዶ ጉዕዞ ፖለቲካውን ቁጠባውን ህንጸት ሃገሩ ንምዕንቃፍ ብዶብ ኣሳቢቦም ዳግም ኲናት ወሊዖምሉ። ሽዑ እውን ኣይሰለጦምን። ህዝቢ ኤርትራ ብሓያል ያታ መኸተኡ ወራራቶም ሓምሺሹ፣ ንኲናት መሳበቢ ዝኾነ ጉዳይ ኣብ መጋባእያ ከም ዝቐርብ ብምግባር ብዓወት ወጺኡ። ኣብዚ ዳግማይ ኲናት እውን ስርዓት ወያነን ተሓባበርቱን ሕንሕነ ፍሽለቶም ኣብ ልዕሊ ሰላማዊ ህዝቢ ዝፈጸምዎ ግፍዒ መዘና የብሉን። ዓሰርተታት ኣሽሓት ህዝቢ መሬቱ ብምጉባጡን ብደብዳብ ነፈርትን ካብ ዓድታቱን ናይ ሕርሻዊ ንጥፈታቱን ተፈናቒሉ። ልዕሊ 70,000 ኣብ ኢትዮጵያ ዝቕመጡ ዝነበሩ ኤርትራውያን ንብረቶም ተዘሪፉ ካብታ ሃገር ብግፍዒ ተሰጒጎም። እቲ ዘገርም፣ ዝኾነ ገበን ዘይብሎም ህጻናት፣ ሽማግለታት፣ ነብሰ ጾራት፣ እንተላይ ኣብ ሆስፒታል ተዓቒቦም ዝነበሩ ውጹዓት ሕሙማት ከይተረፈ፣ ካብ ኩሉ ከባቢታት ኢትዮጵያ ተተለቒቖም ኣብ ዝባረሩሉ ዝነበሩ እዋን፣ እዛ ብሰብኣዊ መሰል እትመጻደቕ ዓለም፣ ሽዑ እውን ኣፍ ኣውጺኣ ነዚ ቅሉዕ ገበን ክትኩንን ኣይተሰምዐትን። ካልእስ ይትረፍ፣ ውድብ ሕቡራት ሃገራትን ሕብረት ኣፍሪቃን ኤርትራውያን ሰራሕተኛታቶም ካብ ማእከል ኣብያተ ጽሕፈቶም ተለቒሞም እናተወስዱ ዓገብ ክብሉ ኣይተሰምዑን። ካብዚ ታሪኽ እዚ እንግንዘቦ ሓቂ፣ ኣብዛ ናይ ረብሓ ዓለም ሰብኣዊ መሰል ፖለቲካዊ ዕላማታት ንምስሳይ ዝለዓል መህደዲ ዛዕባ እምበር፣ መንቀሊኡ ሓልዮት ኣብ ልዕሊ ሰብኣውነት ከም ዘይኮነ እዩ። ታሪኻውያን ተጻባእቲ ህዝቢ ኤርትራ መጠነ ሰፊሕ ኲናት ወሊዖም ኣብ ልዕሊ ህዝቢ ዘይተኣደነ ገበንን ግፍዕታትን ፈጺሞም ክዕወቱ እኳ እንተዘይከኣሉ፣ ብድሕሪ እዚ ተደጋጋሚ ፍሽለት እዚ እውን ገና ኣይቀሰኑን ዘለዉ። ብዋጋ ልኡላዊ መሬት ኤርትራ፣ ብዋጋ ስቅያት ህዝቢ ኤርትራ፣ ብዋጋ ምርግጋእ ዞባና፣ ብዘይሕጋውን ዘይቅቡልን ተጻብኦን ምትእትታውን ንህዝቢ ኤርትራ ከጫንቑ ገና ይሃልኩ ኣለዉ። ህዝቢ ቀሲኑ ሃገሩ ከየልምዕ፣ ዘይፍትሓውን ዘይርትዓውን እገዳ ብምስግዳድ፣ ብዙሕ ዝዓይነቱ ፖለቲካዊ፣ ቁጠባውን ጸጥታውን ሽርሒታት ብምፍጻም፣ ስዉርን ግሁድን ዲፕሎማስያዊ ናይ ጸቕጢ ዘመተታት ብምክያድ፣ ስምን ምስልን ናይ ረዚን መስዋእቲ ከፊሉ ሰብኣዊ መሰሉ ዘረጋገጸ ህዝቢ ብምጥቃን፣ መርበባት ፍልሰት ኣዋዲዶም ዓቕሚ ሰቡ ብምጽንቃቕ ንምንብርካኹ ዘካየድዎ ፈተነታት እምበለ መጠን ብዙሕ እዩ። ኩሉ እዚ ተጻብኦታት እዚ ግን ብሓያል ጥምረትን ፍናንን ህዝቢ ኤርትራ ይምከት ኣሎ። ኣብዚ በዳሂ መድረኽ ህዝቢ ኤርትራ ከምቲ ተጻባእቱ ዝሓለምዎ ብውዲታቱ መሳርዑ ኣይተዘርገን። እኳ ደኣ ውሽጣዊ ሰላሙን ቅሳነቱን ኣውሒሱ ብልዑል ፍናንን ኣብ ድርብ መኸተ ተጸሚዱ ይርከብ። ጥምረቱ ምስ መንግስቱ ኣይላሕለሐን። ኣምሳይኡ ንተጻባእቲ ብዘርዓደ ግብረ መልሲ ዝያዳ ተሪሩን ሰጢሙን። ጉዕዞ ልምዓቱ ጅሆ ኣይተታሕዘን። ብኣንጻሩ ዓጸፋ ሰሪሑ ብዘሰላሰሎ ዕዮ ንቕልጡፍ ቁጠባዊ ዕብየት ድልዱል መሰረት የንጽፍ ኣሎ። ኣብዚ ብዙሕ ገበናት ዝፍጸመሉ ጎነጽ፣ ጃምላዊ በደላት፣ ጥሩፍነትን ሽበራን ዝሃወጾ ዞባ ቀርኒ ኣፍሪቃ፣ ኤርትራ እታ እንኮ ሰላምን ርግኣትን ዝዓሰላ፣ ኣብ ልምዓት ተጸሚዳ፣ ኣብ መዳይ ሰብኣዊ ምዕባለ ብደረጃ ዓለም እተመስከረሉ ገስጋስ ዘመዝገበት ሃገር ክትከውን ምብቃዓ ድማ፣ ንፍሽለት ተጻባእታ ኣጉሊሑ ዘርኢ እዩ። እቲ ኣብዚ እዋንዚ ኣንጻር ኤርትራን መንግስታን ዝጋዋሕ ዘሎ ጠቐነታት፣ ስም ናይዚ ምእንቲ ሰብኣዊ መሰል ረዚን መስዋእቲ ዝኸፈለ ህዝቢ ንምድዋን ዝግበር ዘሎ ዘመተ እምበኣር፣ ፍሽለት ካብ ዝፈጠሮ ዓቕሊ ጽበት ዝብገስ እዩ። ኤርትራውያን ንኹሉ ጽንኩር ኩነታትን ተጻብኦታትን ብዓወት ክንሰግሮ ዘኽኣለና ዘሎ ምስጢር እንታይ እዩ እንተተባሂሉ፣ እቲ ብልዑል ተጻዋርነት ዝልለ ባህሊ ብሉጻት ሰማእታትና እዩ። ባህሎምን ክብርታቶምን ዓጢቕና፣ ሕድሮም ኣብ ምፍጻም ዛጊት ብዘርኣናዮ ትግሃት ድማ፣ እሙናት ተቐበልቲ ሕድሪ ምዃንና ብግብሪ ነመስክር ኣለና። ሕጂ እውን ሕድሪ ሰማእታትና ጸዓት ቀጻልነትናን ዕብየትናን፣ ዋሕስ ህላዌናን ልምዓትናን እዩ። ሰማእታትና ዝሓለምዋ ሃገር ብግብሪ ሃኒጽና፣ መንፈሶም ከም እነቕስን ድማ ምሉእ ምትእምማን ኣለና። ንዓና ኤርትራውያን፣ እዚ ሕጂ ልኡላውነትናን ግስጋሴናን ንምዕናው ዝካየድ ዘሎ ዘመተ፣ ደግሲ ዝሓለፈ ታሪኽ ጥራይ እዩ። ብድሆታት ጥሒስካ ምዕዋት ግዳ ዝተመኮርናሉን ዝመለኽናዮን ጉዕዞ እዩ። ሰማእታትና ዝልለይሉ ክብርታት ዘይፍለ ዕጥቅና ምስ ዝኸውን ከኣ፣ ባህግና ካብ ምስማር ዝዓግተና ሓይሊ የለን። ብኣጋጣሚ እዛ ክብርቲ ዕለት እምበኣር፣ እቶም ካብ ክቡራት ዞሃራት ዝምረጹ ውርሻ ሰማእታትና ከም ብሌን ዓይንና ክንሕልዎምን ክንከናኸኖምን መብጽዓና ነሐድስ።